እዚ ንመላ ዓለም ኣዘራራቢ ኮይኑ ዘሎ ታሪክ ሓቂ ምዃኑ ጥራይ ዘይኮነ እቲ በዓል ታሪክ ኢትዮጵያዊ ምዃኑ ከዓ ብዝያዳ ኢትዮጵያውያንን ኤርትራውያንን ኣቓልቦኦም ስሒብዎም ኣሎ። ኣብ ሰሙን እዚ ኣብ መላእ ዓለም ኣብ ማሕበራዊ ሚድያ ከም በዓል CNN፣ BBC፣ ስካይ ኒውስን ኣልጀዚራን ወሲካ ኣብ መላእ ዓለም ዝርከባ መራኸቢ ብዙሃን ስፍሕ ዝበለ ኣቓልቦ ዝረኸበ ናይ ኢትዮጵያዊ መሓመድ ኣዳም ኦጋ ነገር ንብዙሓት ኣዘራራብን ኣገራምን ኮይኑሎ። ወዲ ሰብ ብዝተፈላለየ ምኽንያት ዝሓሸ ነገር ንምርካብ ንስደት ይመርጽ። ነገር ግን ዳርጋ ዝበዝሕ መንገዱ ከምቲ ዝተሓስበ ብቕልል ዝበለ ሓሊፍካ ናብ ዝሓሸ ህይወት ዝሰጋገረሉ ዘይኮነ ነብስኻ ኣብ መንጎ ሞትን ህይወትን ዘእቱ ኣዝዩ ከቢድ ቃልስን ተፀዋርነትን ዝሓትት ኣብዚ ኩሉ እንታይ ኣተወኒ ብኻ ዓሪፋ ኣብ ሃገረይ ተቐሚጠ ዝብል ጣዕሳ ዝውለደሉ ፊት ንፊት ምስ ሞት ትትፋጠጠሉ ኣዝዩ ኣገራም ታሪክ እዩ። በዚ ምኽንያት እዚአን ከዓ ከም በዓል CNN፣ ኣልጀዚራ፣ BBC ዝኣመሰላ ኣዝየን ዓበይቲ መራኸቢ ብዙሃን ካብዚ ናይ ስደት ጉዕዞ ታሪክ እናመረፃ ናብ መላእ ዓለም ዘቕርብኦ ዘለዋ። ናይ ሎሚ ፕሮግራም ናይ ኢትዮጵያዊ መሓመድ ኣዳም ኦጋ መዘራረቢ ኣርእስቲ ኮይኑሎ። ነዚ ኣገራሚ ታሪክ ገለገለ ሰባት ድማ ተኣምር እናበሉ ዝድነቕሉ ኔትፍሊክስ ነዚ ታሪክ እዚ ብመልክዕ ፊልም ክስራሕ ይሓትሉ ኣለዉ። ክሳብ ናይ ሰብ ስጋ ምብላዕ ዝበፅሐ ናይ መሓመድ ኣዳም ኦጋ ኣገራሚ ታሪክ ዝጀምሮ ምስ ህይወት ኣብ ዝገበሮ ቃልሲ ክሳብ ስጋ ሰብ ክበልዕ ኣገዲዳቱ እያ። መሓመድ ኣዳም ኦጋ ወይ ድማ ቤተሰቡ ዘውፅኡሉ ወይ ከምቲ ንሱ ባዕሉ ዝዛረቦ ትኽክለኛ ሽሙ መሓመድ ዑስማን ኣብርሃም ካብ ሊብያ ዝተበገሰሉ ዕለት ብኣቆፃፅራ ኤውሮጳ ብዕለት 1/8/2019 እዩ ዝነበረ። ሊብያ ንክበፅሕ ዓዝዩ ብዙሕ ፈተናታት ዝሓለፈ እኳ ተኾነ ኣብ መወዳእታ ብባሕሪ ሜዲትራንያን ሰጊሩ ናብታ ዝሓሰባን ዝተመነያን ሃገር ብሰላም ኣትዩ ናብርኡ ንምጅማር ተዳልዩ ነይሩ። መሓመድ ኣዳም ኦጋ ኣብ ሊብያ ዝተላለዮ እስማዒል ዝተባሃለ ሶማላዊ ጽቡቕ ዕርክነት ብምግባር ጉዕዞኦም ብሓደ ደላላይ ብሓበር ንምብጋስ ወሲኖም። ዛውያ ኣብ ዝተባሃለት ንእሽቶ ናይ ሊብያ ከተማ ዝረኸቦም ደላላይ ኣብ ኢዶም GPS ብምሃብ በዚኣ እናተመርሑ ማልታ ከም ዝበፅሑ ተሓቢርዎም ነይሩ። እታ ንሜዲትራንያን ተሳግሮም ጀልባ መሓመድ ኣዳም ኦጋን ካልኦትን ከምኡ ዝሓሸ ህይወት ንምንባር ዝተመነዩ 14 ስደተኛታት ምስ ደየብዋ ኣብ መንጎኦም ሓንቲ ነፍሰ ጾር ምንባራ ድማ ኣሰንባዲ ነይሩ።